ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ሃገረ ሶማል ኣጋጢሙ ዘሎ ግብረ ሽበራዊ መጥቃዕቲ፣ ኣብ ሱዳን ኤርትራውያን ስደተኛታት ካብ ጅሆ ናጻ ምልቃቖም፣ ዩክሬን F-16 ዝዓይነተን ነፈርቲ ውግእ ምርካባ፣ ሩስያ ናብ ኢትዮጵያ ሓገዝ ክትልእኽ ምዃና ምግላጹን፣ ሃገራት ብሰንኪ ዘሎ ወጥሪ ካብ ሊባኖስ ዜጋታተን የውጽኣ ምህላወንን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብሰንኪ እቲ ኣብ መንጎ ኢራንን እስራኤልን ተፈጢሩ ዘሎ ወጥሪ፣ ቅልውላው ማእከላይ ምብራቕ ዘስግአን ሃገራት ምዕራብ ዜጋታተን ካብ ሃገረ ሊባኖስ ብህጹጽ ክወጹ የተሓሳስባ ከም ዘለዋ ተገሊጹ። ኣብ በይሩት ርእሰ ከተማ ሊባኖስ ዝርከብ ኤምባሲ ሕቡራት መንግስታት ኣሜሪካ ዜጋታቱ ብዝረኸብዎ ትኬት ኣቢሎም ካብ ሊባኖስ ክወጹ ከጠንቅቕ እንከሎ፣ ብሪጣንያ ብወገና እቲ ዞባዊ ኩነታት ብቕልጡፍ መሊሱ ክኸፍእ ይኽእል እዩ ብምባል ናብ ዜጋታታ መጠንቀቕታ ኣሕሊፋ ኣላ። ዝሓለፈ ረቡዕ ኣብ ርእሰ ከተማ ጤህራን ዝተፈጸመ ቅትለት መራሒ ሓማስ እስማዒል ሃኒያ ንእስራኤል ተሓታቲት ዝገበረት ኢራን፣ ኣብ ልዕሊ እስራኤል ሰፍ ዘይብል ሕነ ከም እትፈድያ ቃል ኣትያ ዘላ። ሓላፊ ሓማስ እስማዒል ሃኒያ፣ እስራኤል ንኣዛዚ ሕዝብላህ ፉኣድ ሸኩር ኣብ በይሩት ድሕሪ ምቕታላ፣ ድሕሪ ቁሩብ ሰዓታት እዩ ኣብ ኢራን ተቐቲሉ። ኣብ ሊባኖስ ዝመደበሩ ብኢራን ዝድገፍ ጉጅለ ሕዝብላህ ኣብ ከምዚ ዓይነት ሕነ ምፍዳይ ከቢድ ተራ ክጻወት ከም ዝኽእል፣ እዚ ድማ ብግዲኡ ከቢድ ግብረ መልሲ እስራኤል ከላዕል ከም ዝኽእል እዩ ዝስጋእ ዘሎ። ሕዝብላህ ብቐዳም ኣብ ሰሜናዊ ክፋል እስራኤል ናብ እትርከብ ከተማ ቤት ሂላል ዓሰርታት ሮኬታት ወንጪፉ እዩ። ኣብ ማሕበራዊ መራኸቢታት ዝተዘርግሐ ተንቀሳቓሲ ምስሊ ከም ዘርእዮ፣ ሓይልታት ምክልኻል እስራኤል ነተን ሮኬታት ከም ዘምከንወን እዩ ዝረአ። ዛጊት በቲ ሮኬታት ዝበጽሐ ጉድኣት ከም ዘየለ ተገሊጹ ኣሎ። ሚኒስትሪ ጉዳያት ወጻኢ ዮርዳኖስ እውን ነቶም ኣብ ሊባኖስ ዘለዉ ዜጋታቱ ብቕልጡፍ ክወጹ ብምሕባር፣ ካልኦት ናብኡ ከይገሹ ኣጠንቂቑ ኣሎ። ካናዳ ኣብ ርእሲ ዜጋታታ ናብ ሊባኖስ ከይገሹ ዝጸንሐ መጠንቀቕታ፣ ናብ እስራኤል እውን ከይገሹ ኣጠንቂቓ ኣላ። ናይዚ ምኽንያት ድማ እቲ ኩነታት ብዘይ መጠንቀቕታ ዝያዳ ክኸፍእ ስለ ዝኽእል እዩ ኢላ። ኤምባሲ ሕቡራት መንግስታት ኣሜሪካ ትማሊ ቀዳም ኣብ ዝሃቦ መግለጺ፣ እቶም ኣብ ሊባኖስ ክጸንሑ ዝመርጹ ናይ ህጹጽ እዋን ውጥናት ከዳልዉ ከም ዘለዎምን ንዝተናውሐ ግዜ ኣብ ቦታኦም ክዕቀቡ ክዳለዉን ከም ዘለዎም ገሊጹ። ሓያሎ መንገዲ ኣየራት በረራተን ከም ዝሰረዛ ዝሓበረ ኤምባሲ ኣሜሪካ፣ ካብ ሊባኖስ ንምውጻእ ንግዳዊ መጓዓዝያ ኣማራጽታት ከም ዘለዎ ሓቢሩ። ቤት ጽሕፈት ሚኒስትሪ ምክልኻል ኣሜሪካ ወይ ፔንታጎን፣ እስራኤል ካብ ኢራንን ወከልታን ክፍጽማ ንዝኽእል መጥቃዕቲ ንምክልኻል ተወሳኺ ናይ መራኽብን ነፈርቲ ውግእን ኣሃዱታት ውግእ ናብቲ ዞባ የዋፍር ከም ዘሎ ገሊጹ ኣሎ። ኣብ ርእሰ ከተማ ሶማልያ ሞቓዲሾ ኣብ ዝርከብ ሓደ ህቡብ ናይ ገማግም ባሕሪ ቦታ ብዕጡቓት ኣልሸባብ ብዝተኻየደ ነፍሰ ቅትለታዊ መጥቃዕቲ ብውሕዱ 32 ሰባት ከም ዝተቐትሉ ወሃቢ ቃል ፖሊስ እታ ከተማ ሓቢሩ። ወሃቢ ቃል ፖሊስ ዓብደልፈታሕ ኣዳን ሓሰን ኣስታት 63 ሰባት ከም ዝቖሰሉን ገሊኦም ድማ ኣብ ከቢድ ኩነታት ከም ዝርከቡ እውን ገሊጹ ኣሎ። በዚ ድማ ቁጽሪ ምዉታት ክውስኽ ከም ዝኽእል ይሕበር ኣሎ። ኣብ ማሕበራዊ ገጻት ኢንተርኔት ተዘርጊሑ ኣብ ዘሎ ቪድዮ፣ ኣብዲ ኣዚዝ ኣብ ዝበሃል ከባቢ ናይ መቓዲሾ ብርክት ዝበለ ሬሳታት እዩ ዝረአ። ኣልሸባብ ኣብዚ እዋን ብርክት ዝበለ ከባቢታት ደቡብን ማእከልን ሶማል ዝቆጻጸር ኮይኑ፣ እቲ ጉጅለ ከኣ ምስ ግብረ ሽበራዊ ጉጅለ ኣልቃዒዳ ቀጥታዊ ርክብ ዘለዎን ንዝሓለፉ 20 ዓመታት ድማ ኣብ ሶማል ግብረ ሽበራ ክገብር ዝጸንሐ ጉጅለ እዩ። ነዚ ኣብ መቓዲሾ ተኻይዱ ዘሎ ነፍሰ ቅትለታዊ መጥቃዕቲ ሓላፍነት ዝወሰደሉ ኣልሸባብ ዘርጊሕዎ ኣብ ዘሎ መግለጺ፣ ፖለቲከኛታት፣ ኣባላት ጸጥታን ሰራሕተኛታት ዝተፈላለዩ ሚኒስትሪታትን ቤት ጽሕፈታትን መንግስቲ ሶማል ግዳይ ናይቲ መጥቃዕቲ ከም ዝነበሩን ነቲ መጥቃዕቲ ድማ ሓላፍነት ከም ዝወስደሉን እዩ ገሊጹ። ብጀካ እዚ እውን፣ እዚ ግብረ ሽበራዊ ጉጅለ በቲ መጥቃዕቲ ካብቲ ብመንግስቲ ዝተገልጸ ቁጽሪ ንላዕሊ ሰብ ህይወቱ ከም ዝሰኣነ እውን እዩ ገሊጹ። ብመሰረት ናይ ዓይኒ መሰኻኽር ሂቦሞ ዘለዉ ሓበሬታ ድማ፣ እቲ ዝተፈጸመ መጥቃዕቲ ብሓሙሽተ ኣባላት ኣልሸባብ ከም ዝተፈጸመን፣ እቲ ሓደ ነታ መሊስዋ ዝነበረ ቦምባ ፈንጂሩ ነፍሰ ቅትለታዊ መጥቃዕቲ ክፍጽም እንከሎ፣ እቶም ሰለስተ ድማ ብኣባላት ጸጥታ ሶማል ተቐቲሎም፣ እቲ ሓደ ከኣ ከም ዝተታሕዘ ሓቢሮም እዮም ዘለዉ። ፖሊስ ሶማል እውን ሓደ ካብቶም ነቲ መጥቃዕቲ ክፍጽሙ ዝመጹ ኣብ ትሕቲ ቀይዲ ከም ዘእተወ ሓቢሩ ኣሎ። ምስዚ መጥቃዕቲ ብዝተሓዝ ብዝተፈላለዩ ወገናት ናይ ሓዘን መልእኽቲ ዝስደድ ዘሎ ኮይኑ፣ ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ መሃመድ ነቲ መጥቃዕቲ ዘሰንብድን ዘስካሕክሕን ኢሉ ብምግላጽ፣ ንሶማል ጽንዓት ይሃብኩም ኢሉ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብወገኑ፣ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ገይሩ ሰዲድዎ ኣብ ዘሎ መልእኽቲ፣ በቲ ኣብ ህቡብ ናይ መቓዲሾ ገምገም ባሕሪ ዝተፈጸመ መጥቃዕቲ፣ ከምኡ ድማ ዘጋጠመ ከሳራ ህይወት ሓዚንና ኣለና ድሕሪ ምባል፣ ሓሳባትናን ጸሎትናን ምስ ግዳያት ስድራ ቤቶም፣ ከምኡ ድማ ህዝቢ ሶማልያ እዩ ዘሎ ብምባል፣ ናብ ሶማል ናይ ሓዘን መልእኽቲ ሰዲዱ ዘሎ። ሃገራውያን ማሕበራት ፌደሬሽን ሩስያ 30 ቶን ሰብኣዊ ረድኤት ብምእካብ ናብ ኢትዮጵያ ክሰዱ ምዃኖም ኣማኻሪ ሓላፊ ፌደራላዊ ትካል ጉዳያት ብሄረሰባት ከምኡውን ኣቦ ወንበር ትካል ቮልጎራድ ቤት ምሕዝነት ካዝቤክ ፋርኒየቭ ንመንግስታዊት ማዕከን ዜና ታስ ሓቢሩ። እቲ ናይ ግብረ ሰናይ ምትእኻብ ኣብ ውሽጢ 30 ዞባታት ፌደሬሽን ሩስያ ዝሳተፍዎ ህዝቢ ብሓባር ንዓመታት ዝብል ፌደራላዊ ወፍሪ ይካየድ ከም ዘሎን እቲ ወፍሪ ብሚኒስትሪ ምክልኻል፣ ሚኒስትሪ ህጹጽ ኩነታት ከምኡውን ባይቶ እታ ሃገር ዝድገፍ ምዃኑ ተገሊጹ። እቲ ወፍሪ ካብ 2022 ጀሚሩ ይካየድ ከም ዝጸንሐን ሕጂ ድማ 30 ቶን ሰብኣዊ ረድኤት ናብ ኢትዮጵያ ክስደድ ምዃኑን ተሓቢሩ ኣሎ። ኣብ መጀመርታ እዚ ተኣኻኺብካ ምሕጋዝ ኣብቲ ሩስያ ጎቢጣቶ ዘላ ናይ ዩክሬን ዞባ ዶንባስ ከም ዝተጀመረ፣ ድሕሪኡ ድማ ናብ ካልኦት ሃገራት ከም ዝሰፍሐን ሎሚ ዓመት ድማ ናብ ኢትዮጵያ ክኸይድ ምዃኑን ናብቶም ብምህማም መሬት ዝተጎድኡ ከባቢታት ክበጽሕ ምዃኑ ተሓቢሩ። ብጀካ ዶንባስ ቅድሚ ሕጂ እዚ ጉጅለ ናብ ኣርሜንያ፣ ፍልስጤም፣ ሶርያ፣ ኣፍጋኒስታንን ሰብኣዊ ሓገዝ ሰዲዱ ከም ዝነበረን ሕጂ ድማ ናብ ኢትዮጵያ ክሰድድ ከም ዝወሰነን ሓቢሩ። እቲ ሰብኣዊ ሓገዝ ብመንገዲ ነፋሪት ናብ ኢትዮጵያ ክሰጋገር ኮይኑ ኣብ ዝመጽእ ዘሎ ጽድያ ድማ ናብ ኢትዮጵያ ክበጽሑ ምዃኖም እውን ነዚ ሰብኣዊ ሓገዝ ዘወሃሃዱ ኣካላት ሓቢሮም ኣለዉ። እዚ ሰብኣዊ ሓገዝ እንታይ ከም ዘጠቓልል ንምፍላጥ ግን ኣብዚ ሕጂ እዋን ኢትዮጵያ እንታይ ዓይነት ኣቑሑት ከም ዘድልያ ሓበሬታ ይእከብ ከም ዘሎ እውን እዞም ጉጅለ ሓቢሮም። ፕሬዚደንት ዩክሬን ቮሎዲሚር ዘለንስኪ ዩክሬን ስራሓት ኣሜሪካ ዝኾና ዘመናውያን ነፈርቲ ውግእ F-16 ከም ዝተቐበለት ኣፍሊጡ። ፕሬዚደንት ዘለንስኪ ኣብ ሓደ ሽሙ ዘይተጠቕሰ መደበር ኣየር ኣብ ዝተኻየደ ጽምብል ተረኺቡ F-16 ኣብ ዩክሬን ኣለዋ፣ ሰሊጥና ኣሎ ኢሉ። እቲ መራሒ ዩክሬን ነተን ኣብ ሓደ እዋን ነዘን ነፈርቲ ንምሃብ ላንጋ ላንጋ ዝነበራ መሻርኽቱ ዝኾና ሃገራት ኣመስጊኑ ኣሎ። ሕጂ እውን ብዙሕ ከም ዝደሊ እዩ ተዛሪቡ። ምብጻሕ እተን ነፈርቲ ንዓቕሚ እቲ ኣብ ዘመነ ሕብረት ሶቭየት ንዝነበራ ነፈርቲ ውግእ ዝምርኮስ ሓይሊ ኣየር ዩክሬን ወሳኒ ምዕራፍ ምዃኑ ተገሊጹ። ኣብ ዝስዕቡ ኣዋርሕ ተወሰኽቲ ነፈርቲ ውግእ F-16 ናብ ዩክሬን ክኣትዋ ድማ እታ ሃገር ተስፋ ኣንቢራ ኣላ። እንተኾነ ዩክሬን ነዘን ነፈርቲ ውግእ ከብርሩ ዝኽእሉ ዝሰልጠኑ ፓይሎታት ከም ዘይብላ ዘለንስኪ ተኣሚኑ። እቲ ፕሬዚደንት ግን ክንደይ ዝኣኽላ ነፈርቲ እየን ናብ ዩክሬን ኣትየን ዘለዋ፣ ካብተን ብፍሉይ ዘመስገነን ዴንማርክ፣ ሆላንድን ኣሜሪካን ድማ ከክንደይ ነፈርቲ ውግእ እየን ተላኢኸን ኣየነጸረን። ፕሬዚደንት ኣሜሪካ ጆ ባይደን ኣብ 2023 ኤውሮጳውያን መሻርኽቱ ነዘን ነፈርቲ ውግእ ክልእኻ ምስ ኣፍቀደ ሃገራት ኔቶ ኣስታት 65 F-16 ዝዓይነተን ነፈርቲ ውግእ ኣሜሪካ ናብ ዩክሬን ንምልኣኽ ቃል ኣትየን ነይረን እየን። ሰበ ስልጣን ሱዳን ብሰንበት ኣብ ምብራቕ እታ ሃገር ኣብ እትርከብ ግዝኣት ከሰላ ብሓደ ጉጅለ ዘይሕጋዊ ምስግጋር ደቂ ሰባት ጅሆ ተታሒዞም ዝነበሩ 51 ደቂ ኣንስትዮ ዝርከብዎም 84 ስደተኛታት ብዝተገብረ ስርሒት ሰራዊት ሱዳንን ሓይልታት ጸጥታ ሱዳንን ናጻ ከም ዝተለቐቑ ኣፍሊጦም። መንግስታዊ ማዕከን ዜና ሱዳን ከም ዝሓበሮ ሓበራዊ ሓይሊ ጸጥታን ሰራዊት ሱዳንን ነቶም ኣብ ምዕራብ ከሰላ ኣብ ዝርከብ ጫካ ብዘይሕጋውያን ኣሰጋገርቲ ደቂ ሰባት ጅሆ ተታሒዞም ዝነበሩ ስደተኛታት ከም ዝተለቐቑ ክትሕብር እንከላ፣ ኩሎም እቶም ጅሆ ተታሒዞም ዝነበሩ 51 ደቂ ኣንስትዮ ዝርከብዎም ዕድሚኦም ድማ ካብ 30 ዘይበዝሕ መንእሰያት ካብ ኤርትራ ዝመጹ ምዃኖም ዳይሬክተር ጸጥታ ዞባ ከሰላ ዓለሙዲን ማሺ ሓቢሩ። እቶም ስደተኛታት ከኣ ኣብቲ ጫካ በቶም ዘይሕጋውያን ኣሰጋገርቲ ደቂ ሰባት ካብ ክልተ ወርሒ ንላዕሊ ተታሒዞም ከም ዝጸንሑን ኣብ ሕማቕ ሰብኣዊ ኩነታት ከም ዝተረኸቡን እውን ተገሊጹ። እቲ ዜና ወሲኹ፣ እቶም ሓይልታት ጸጥታ ምስቶም ነቶም ስደተኛታት ጅሆ ሒዞም ዝነበሩ ኣሰጋገርቲ ደቂ ሰባት ኣብ ጎንጺ ከም ዝኣተዉን ዝኾነ ናይ ህይወት ክሳራ ከየጋጠመ ድማ ን10 ዜግነቶም ዘይተገልጸ ዘይሕጋውያን ኣሰጋገርቲ ደቂ ሰባት ኣብ ትሕቲ ቀይዲ ከም ዘእተዉ እውን ተሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።